ሰመረ። ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ መደባትና፣ ከመይ ቀኒኹም? ናይ ወትሩ ምንዮትና እንታይ ይመስለኩም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ኢና ንምነየልኩም። ከም ወትሩ ስለ ላይክ ምግባርኩም ብሽም ተኸታተልቲ እዛ መደብ፣ ብሽም ኣዳለውቲ እዛ መደብ ከመስግነኩም ይፈቱ። እሞ ኣብ ዝሓለፈ ካልኣይ ክፋል ተኸታታሊት ልቢ ወለድ ዛንታና ንብዓት እቲ ጨሓም፣ ኢዮብ ኣብ መንደቕ ደብረ ጽዮን ቅድስቲ ማርያም ኮፍ ኢሉ ብዛዕባታ ናብ እስር ቤት ዘእተወቶ ለይቲ፣ ማለት ንጎይትኦም ድራር ከም ዝዓደሞን ጎይትኦም ድማ ናይ መደቀሲ መድሃኒት ኣብ ናይ ዮዲት ብኬሪ ከም ዘእተወ፣ ኢዮብ ነዚ ዘኪሩ ብሕርቃን ከም ዝተቖጥዐ፣ ጎይትኦም ብወገኑ ብዛዕባ ናርዶስን ክሪስቶን እናሓሰበ ከም ዝኸደ፣ ካብዚ ግዜ እንተነዊሑ ምስጢረይ ክወጽእ እዩ ዝብል ጥርጣረ ስለ ዝሓዘ፣ እከይ እናሓሰበ ከም ዝኸደ ኢና ተኸታቲልና ነርና። ሳልሳይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ትስዕብ። ኢዮብ ኣብታ ተጋዲሙላ ዘሎ መሬት ኮይኑ ንብዓቱ ከዓወ፣ ንብዓቱ ክዕገት እውን ኣይከኣለን። ዝርንዛሕ ይነብዕ። እቲ ፍጻሜ ሽዑ ዝፍጸም ዘሎ መሰሎ። እቲ ኣብ ገጹ ብጽዑቕ በቒሉ ዘሎ ጭሕሙ ብንብዓት ተርከሰ። ኣዒንቱ ደም ሰረባ። ካብ ምግዳም ኣብ መሬት ተንሲኡ ኣብ መንደቕ ተጸጊዑ ኩርሚ ኢሉ ኮፍ በለ። ሽጋራ ወሊዑ ስሕብ ስሕብ ኣበለ። ነቲ ዝሰሓቦ ትኪ ኡፍ ብምባል ድማ ዝኽርታቱ ይቕጽል። ኣብቲ ሰዓት እቲ ምድረ ሰማይ ጸጥ ኢሉ ነበረ። ብዘይካ ሽውሽውታ ናይ ንፋስ ካልእ ዝስማዕ ድምጺ ኣይነበረን። ክልቲኦም ሰብ ሓዳር ኣብ ህልም ዝበለ ድቃስ እዮም ዘለዉ። ክልቲኦም ደቆም እውን ኣብ ካልእ ክፍሊ ደቂሶም ነበሩ። ጸልማት ዝያዳ ኣብ መሬት ምጉሕ እዩ ዝጸልምት። ኣብዛ ስድራ ግዲ መልኣከ ሞት እዩ ዝንብሎ ኮይኑ፣ ጸልማት መሊሱ ናብ ዝኸፍአ ጸልማት ዝተቐየረ። ኣብቲ ገዛ ኣንጸላልዩ ዘሎ መልኣከ ሞት ብዘይካ ሰይጣን፣ እቲ ገባሪ እከይ ልኡኽ ናይ ሰይጣን ዝኾነ ጎይትኦም ጥራይ እዮም። ኢዮብ ኣብታ ተጸጊዑላ ዘሎ መንደቕ ኮይኑ ሽጋራ ወልዐ። ክቱር ዝኽርታት ዘንቀሎ ሓሳብ ነታ ሽጋራ ኣዕሚቑ ሰሓባ። ዝኽርታቱ ድማ ይቕጽል። ጸሓይ በሪቓ ነበረት። ኢዮብ ካብ መደቀሲኡ ተሲኡ ናብ ዓይኒ ምድሪ ኸደ። ዮዲት ኢዮብ ክትስእ እንከሎ ኣይሰማዓቶን። ክልተ ደቁ እውን ደቂሶም ነበሩ። ኢዮብ ናብ ክፍሊ ክዳን ዝቕይረሉ ብምኻድ ክዳውንቱ ለቢሱ ናብ መስትያት ከደ። ነዊሕ ቁመት ዘለዎ ጉሩም ሰብ እዩ። ከደራይ መልክዕ ኣለዎ። ኢዮብ ነተን ቅልቅል ክብላ ጀሚረን ዝነበራ ጭሕሙ ብመስደሊ ጭሕሚ ኣልዩ፣ ነታ ተኸዲንዋ ዝነበረ ካምቻ ኣስተኻኺሉ ናብ መደቀሲ ክፍሉ ኣበለ። ዮዲት ጌና ደቂሳ ነበረት። ባህርያት በዓልቲ ቤቱ ከምዚ ኣይኮነን ነይሩ። ምናልባት ምስቲ ናይ ትማሊ ዝነበረ መስተ ዶ ድኻም ተሰሚዕዋ ይኸውን ኢሉ እዩ ሓሲቡ ኢዮብ። "ዮዲት?" ኢሉ ስቕ በለ። ካብ ዮዲት ግን መልሲ ረኸበን። "ዮዲት!" ደገመ ብዓውታ። ሕጂ እውን መልሲ ዝበሃል የለን። ወላ ፍንሕንሕ ኣይበለትን። ኢዮብ ሰዓቱ ተመልከተ። ዝኸደሉ ሰዓት ኣኺልዎ ነበረ። ኢዮብ ሕቑኡ ሰይሩ፣ ዮዲት!" ኢሉ ንየእጋራ እናተንከፈ እንከሎ ግን ማዕጾ ስለ ዝተኳሕኮሐ የእጋራ ነቕኒቑ ማዕጾ ክኸፍት ከደ። ሰለስተ ሰባት ኣብ ኣፍ ደገ ገዝኡ ደው ኢሎም ጸንሕዎ። እዮብ ስምብድ ብምባል፣ "ሰላም፣ እንዳ ኣቶ እዮብ ድዩ?" ሓደ ካብቶም ሰለስተ ሓተተ። "እወ፣ ደሓን ዲኹም ዳ?" ኢሉ እዮብ ሓተተ። ቅድሚ ሕጂ ርእይዎም ከም ዘይፈልጥ ጽቡቕ ገይሩ ደምደመ። "ደሓን ኢና፣ ንሕና ነጋዶ ኢና። ካብ ወጻኢ ዘምጸናዮ ንብረት ኣለና። ሰባት እዮም ኣድራሻኻ ሓቢሮምና። ያሬታ፣ ንጎ ምድሪ ስለ ዝመጸና።" መለሰ ካልእ ሰብ። "ኣብ ውሽጢ ኣቲና ዘይንዘራረብ እዮብ፣ እዚ ንብረት ንዓኻ ዝጠቅም እዩ።" እቲ ሳልሳይ ሰብ መደምደምታ ሓሳብ ተዛረበ። እዮብ ጸገም ከም ዘይብሉ ብምሕባር ማዕጾ ገዝኡ ጋህ ኣበለሎም። ሰለስቲኦም ተመራሪሖም ኣተዉ። ኣብ ውሽጢ መደቀሲ ክፍሊ እዮብ ድማ፣ "ማማ! ማማ! ማማ!" ዝብል ብዓውታ ናይ ህፃውንቲ ድምፂ ሰምዑ። እዮብ ቅልጥፍ ኢሉ ብምእታው፣ "ደቀይ፣ ደቀይ ኣለኹ በዚ!" እናበለ ነቶም ሰለስተ ሰባት መሪሕዎም ኣተወ። ኣብ ባሕሪ ዝኽሪ ኣትዩ ዘንሳፍፍ ዘሎ እዮብ ኣብታ ተጸጊዕላ ዘሎ መንደቕ ቀጽሪ ናይ ቤተ ክርስቲያን ኮይኑ ንብዓቱ እናፍሰሰ ከምዛ ሎሚ ዝተፈጸመ መሰሎም። ንኽንኽ እናበለ በኸየ። ንብዓቱ ናብቲ ጽዑቕ ጭሕሙ ወረደ። ጭሕሚ ተርከሰ። ብድሕሪኡ ዝነበረ ፍጻሜ ክዝክሮ ኣይደለየን። እንተዘኪርዎ ነቲ ተዓብዒቡ ዘሎ ቁስሉ በሻዕሻዕ ከብለሉ እዩ። ንኽንደይ ዓመታት ዘኪሩ ነቢዑ። መሬት ጎህ ቀዲዱ በርሃው ክብል ጀመረ። እዚ ንባዕሉ ካብቲ ኣትይዎ ዘሎ ዝኽሪ ኣገላጊልዎ ነበረ። ተውዛሕዛሕ ናይ ሰባት ከምኡ እውን ናብ ሽውሽውታ ናይ መካይን፣ ሰብ ብሽክለታ፣ ዓረብያ፣ ፈረስ፣ ኮታ ኩሉ ምንቅስቓስ ኣብ ጸሓያዊ መዓልቲ ጀሚሩ ነበረ። እዮብ ብድድ ብምባል ኔው ነጀው ክብል ጀመረ። ምእመናን ናብ ቤተ ክርስቲያን ክሳለሙን ከጻልቱን ክመጹ ጀመሩ። እዮብ ሕነ ክፈዲ ድዩ ወላ ይቕረ ክብል ኣብ ቀጽሪ ቦታ እምነት ኮይኑ ኣብ ክልተ ሓሳብ ተቐርቀረ። ሰብ ብብዝሒ ክመጽእ ስለ ዝጀመረ ድማ እዮብ ናብ ቤተ ክርስቲያን ደብረ ጽዮን ቅድስቲ ማርያም ብምጥማት ድንን ኢሉ ጸሎቱ ኣብጺሑ ካብቲ ቦታ ክእለ ተንቀሳቐሰ። ህይወት ክብርቲ በዓልቲ ቤቱ ብኸንቱ ምጥፋኣ ከምኡ እውን ህይወት ክልተ ደቁ ናበይ ኣበሉ? ኣለዉ ድዮም የለውን? ዝፈልጦ ነገር የብሉን። እዚ እቲ ቀንዲ ከም ቀዳማይ ዕማም ገይሩ ክወስዶ ምዃኑ ኣይተማትአን ዘሎ። ናይቲ ልዕሊ ነብሱ ኣፍቂሩ ልዕሊ ነብሱ ዘኽበሮ ሰብ በዓል እከይ ግብሪ ዝኾነ ዓርኩ ጎይትኦም ኣበይ ይህሉ ይኸውን? መልሲ ኣብ ጉዕዝኡ እዩ ዝረኽቦ እዮብ። ኣበይ ሓዲሩ ኣይፈልጥን እዩ። ክዳውንቱ ብሓመድ ሕብሩ ቀይሩ ነበረ። ብጎኒ ካልኣይ መደበር ፖሊስ ኣቢሉ ናብ እንዳ ኣለም መሓሪ እናኸደ። ርጉም ውላድ ሽጋራ ወሊዑ ደፋእ ደፋእ እናበለ ናብ የማን ብምጥዋይ ተኺሉ ቀጸለ። ኣብ ልቡ ዘሎ ህንጡይነት ንናርዶስ ምርካብ ናብ ስራሕ ከይከደት እንከላ ከርክባ እዩ። ክሪስቶ ምስኡ ከም ዘምሰየ ኣይርስዖን ዘሎ። ርጉም ውላድ ዝርስዖ እውን ኣይኮነን። ኣብ ውሽጡ ዘይርሳዕ ዝኽሪ ኣለዎ። ንናርዶስ ልዕሊ ነብሱ ይሓዝነላ። መን እያ ንዝብል ሕቶ መልሲ ብዘይካ ርጉም ውላድ ዝፈልጥ ኣይነበረን። ናርዶስ እትቕመጠላ ገዛ ሓንቲ ጽብብ ዝበለት ብዘይካ ንእሽተይ ዓራት ካልእ ከተውድቕ ዘይትኽእል እያ ነይራ። ሓንቲ ንእሽተይ ከረዴንሳ፣ ንእሽተይ ጣውላ ናይ መመገብን ክልተ ኩርስን ካልእ ኣብታ ገዛ ዘነይት ንብረት የለን። ብመልክዕ ክራይ ገዛ ክትነብራ ጀመረት። ድሓር ግን ዋና ናይቲ ገዛ ኩነታታ ሪኦም ክሓዝኑን ክድንግጹን ክራይ ገዛ ኣይትኽፈል በልዋ። ናርዶስ ንዝግበረላ ዘሎ ሰናይ ተግባር ኣመስጊና ኣይትጸግብን እያ። ርጉም ውላድ ግን ኬንዮ እዚ ዘሎ ሓቅታት እዩ ዝፈልጥ። ብከባቢ መስጊድ ኣብ ማእከል ገዛ ብርሃኑ ዘላ ብምሕላፍ ናብ ጸጋም ናብ የማን እናተጠዋወየ ናብታ ናብ ሰሜን እትጥምት ገዛ ናርዶስ ብምኻድ ማዕጾ ተገፍቲኑ ስለ ዝነበረ ደፊኡ ብምእታው "ናርዶስ" እናበለ ኣተወ። ናርዶስ ክዳውንታ ቀያይራ ሻሂ እናሰተየት ጸንሓቶ። እትጽበዮ ሰብ ስለ ዝነበረ ብዙሕ ኣይሰንበደትን። ምኽንያቱ ናብ ገዛኣ ብዘይካ ንሱን ክሪስቶን ኣካራይ ገዛኣን ዝኣቱ ሰብ ስለ ዘየለ። "ናርዲ ኣስሊ፣ እንታይ ደኣ ትማሊ?" በላ ኣብ ኩርሲ ኮፍ እናበለ። "ዋ፣ ብዛዕባ እንታይ ትዛረብ ኣለኻ ዳኒ? በለቶ። ርጉም ውላድ ኢላ ክትጽውዖ ኣይትደልን እያ። ንዓኣ ገባሪ ጽቡቓ ስለ ዝኾነ ርጉም ውላድ ንዕኡ እትግብኦ ስብ ኣይኮነትን እያ ትብል። ክሪስቶ ረኺበዮ ነይረ፣ ብሓደ ምሲና፣ በላ ርጉም ውላድ። እዋ፣ ኣበይ ረኺብካዮ? ተገሪማ ሓተተት ናርዶስ። ኣብ ባቢሎን ስኩዌር ኣብኡ ተራኺብና፣ መለሰ ርጉም ውላድ ዘረብኡ ብምቕጻል ድማ። ሕጂ ስራሕ ተበጊስኪ ኢኺ ዘለኺ? ሓተታ ርጉም ውላድ። እወ፣ ሰዓት ኣኺሉ ኣሎ። ኣቦኡ ጽባሕ ቀልጢፍኪ ከፊትክዮ ጽንሕኒ፣ ክመጽእ ኢሉኒ ኣሎ፣ በለቶ ናርዶስ ክትብገስ እናደለየት። ጎይትኦም ድዩ? በላ ርጉም ውላድ ናይ እወ ምልክት ርእሳ ነቕነቐትሉ። ኣጆኺ ናርዶስ፣ እቲ ሓቂ ምስ ወጸ ኩሉ ህይወትኪ ክመዓራረ እዩ፣ በላ ርጉም ውላድ። እዋ፣ ናይ ምንታይ ሓቂ እዩ ዳኒ ሓወይ? ተገሪማ ሰንቢዳ ሓተተቶ ናርዶስ። ርጉም ውላድ ዋላ እኳ ናይ መስተ ግዙእ እንተኾነ፣ ዝዛረቦ ዘረባ ግን ኣብ መሬት ዘይወድቕ እዩ። ኣብቲ ኣባ ሻውል ይኹን ገዛ ብርሃኑ ዘሎ ህይወትን መነባብሮን ብዛዕባ ሰባት ዝዛረቦ ዘረባ ሓቅነት ዘለዎ ምውሳኽ የብሉ፣ ምጉዳል የብሉ እዩ። ሰባት ምስ ርጉም ውላድ ኣብ ዘዕልሉሉ እዋን ብኣግርሞት እዮም ዝከታተልዎ። ርጉም ውላድ ማለት ንነብሱ ደኣዩ ዘይከውን እምበር፣ ንኻልኦት ዝኸውን ምኽርን ማዕዳን ግን ኣዝዩ ኣድላይ ሰብ እዩ። መስተ መምዘኒ ብቕዓት ወዲ ሰብ ኣይኮነን ዝብል እምነት ኣለዎ። እዚ ባህርያት እዚ ናርዶስ ጽቡቕ ገይራ እያ ትፈልጥ። ዳኒ፣ ንገረኒ እንዶ፣ ናይ ምንታይ ሓቂ እዩ? በለቶ ርጉም ውላድ ሓፍ ኢሉ። ደሓር ናርዶሰይ፣ ብዙሕ ኣይትጨነቒ ኢኺ። ደሓር ናብ ስራሕ ክመጽእ እየ። ናርዶስ ሓፍተይ፣ ኩሉ ነገር ኣብ ዓለም ካብ ልክዑ ይሓልፍን እዩ። ሕራይ? ኢልዋ ማዕጾ ስሒቡ ወጸ። ናርዶስ ቦርሳ ኣልዒላ ካብ ገዝኣ ወጸት። ብዛዕባ ርጉም ውላድ ዝተዛረቦ ዘረባ እናሓሰበት ከይተረድኣ ማይ ኣባ ሻውል በጽሐት። ምስቲ ኔው ነጀው ዝብል ዝነበረ ብዙሕ ሰብ ድማ ተጸንበረት። ብዘረባ ናይ ኣቦኡ ዕግበት ዘይተሰምዖ ክሪስቶ ተሃንዲዱ እዩ ናብ መስተ ኣትዩ። ከም ሰብ ኣብ ልዕሊ ጎይትኦም ዘለዎ ክብረት ሙሉእ ኣይኮነን። ከም ወላዲ ናይ ወላዲ ክገብሮ ዝግብኦ ኣይገበረን። ሓልዮትን ፍቕርን ከምኡውን ማዕዳ ኣብ ልዕሊ ክሪስቶ ኣርእይዎ ኣይፈልጥን እዩ። በንጻሩ ነድሪ ዝተሓወሶ ብድዐ ቃላትን ንዕቀትን እዩ ወትሩ ዘርእዮ። ቃላት ልዕሊ ጥይት ንወዲ ሰብ ከም ዝቐትሎ ኣይፈልጥን እዩ። ክሪስቶ ብብዕጉግ መንፈስ ካብ ዓራት ተንስአ። ናብ ስርሑ ክኸይድ እዩ ወሲኑ ዘሎ። ነታ ኣብ ልቡ ፈልሲ ፍቕሪ ዘብቆለት ናርዶስ ኣፍቃሪቱ ናፊቕዋ ኣሎ። ገጹ ተሓጺቡ፣ ክዳውንቱ ቀያይሩ ናብ መርኣዪ መስትያት ኣበለ። ክሪስቶ ነዊሕ ቁመት ኣለዎ። ቀይሕ እዩ። ጸጉሪ ርእሱ ግና ብሽበት እተዓብለለት እያ። እቲ ጻዕዳ ሽበት ንክሪስቶ የመልክዓሉ እዩ። ኣከዳድንኡ ጽፉፍ እዩ። ግን ከኣ ብዙሕ ብኽዳን ዘይግደስ ዓይነት ሰብ እዩ። ኣብ መንከሱ ጥራይ እዩ ጭሕሚ ዘብቁል። ጎይትኦም ንናርዶስ ከውጽኣ ከም ዝደለየ ብፍጹም ኣይተዋሕጠሉን ዘሎ። እከይ ግብሪ ናይ ኣቦኡ ናበይ ኣንፈት ምዃኑ ክርድኦ ኣይከኣለን። ግን ገለ ክፉእ ነገር የዋድድ ከም ዘሎ ኣይጠፍኦን። ወይ ድማ ናይ ክልቲኦም ርክብ ፈሊጡ ኣሎ ማለት እዩ። ክሪስቶ ገጽ ጎይትኦም መታን ከይርኢ ካብቲ ገዛ ቀልጢፉ ወጸ። መኪና ኣልዒሉ ብውሽጡ ዓቢ እንክሒራ እናተሰምዖ ናብ ስራሕ ተመርቀፈ። ክሪስቶ ጉዕዞኡ ቀጸለ። መኪና እናዘወረ ሽገራ ወልዐ። ብፊት ባር በረኸት ዘላ ናብ ሜዳ ኤርትራ እትወስድ ዓባይ ጎደና ብምጥዋይ ናብ ሜዳ ኤርትራ ኣበለ። መኪና ኣብ ከባቢ ማእከል ሹቕ ብምዕሻግ ቅልጥፍ ቅልጥፍ እናበለ ኸደ። እዛ ጓለይ፣ ሎሚ ክረኽበኪ ዘድልየኒ ጉዳይ እንተሎ፣ እዚ ስራሕ ከም እትርእዮ ደኺሙ እዩ ዘሎ። ብዙሕ ኣታዊ የብሉን። ካብ ናይ ዓሚ እቶት ናይ ሎሚ ዓመት እቶት ውሒዱ ኣሎ። ቢንያም ወደይ ንእስነት የጥቅዖ ኣሎ። ስለዚ ንስኺ ንግዚኡ ካብ ስራሕ ከተዕርፊ ኢኺ። ባዕለይ ክጽውዓኪ እየ። ጎይትኦም ንናርዶስ ክብላ እንከሎ ክሪስቶ እትው በለ። ክልቲኦም ስንብድ በሉ። ናይ ክልቲኦም ስንባደ ግን ነንበይኑ እዩ ነይሩ። ባባ፣ እንታይ ክትብል ዘለኻ? ነጊረካ ምሽ ካብ ናርዶስ እትነፍዕ ሰብ ኣይትረክብን ኢኻ። ግደፎ እንዶ እዚ፣ ዘረባ ዓያሹ እዩ። እዚ ትካል ትካለይ እምበር ትካልካ ኣይኮነን። መን ምዃንካ ዘይትፈልጥ ሰብ ከምኡ ክትብለኒ ትኽእል ዲኻ? ሰሚዕካ? በሎ ጎይትኦም ብነድራዊ ቃላት። መን እዩ መን ምዃኑ ዘይፈልጥ? ንስኻ ደይኮንካን ወላድየይ? ኣነ ከምኡ እንተኾይነ ንስኻ እውን መን ምዃንካ ኣይትፈልጥን ኢኻ። ክሪስቶ መለሰሉ። ናርዶስ የዒንታ ጥራይ ቀባሕባሕ ተብሎ ነበረት። ናይ ኣቦን ወድን ምልልስ ኣመና ኣፍርሓ። ናብ ዝኸበደ ነገር ከይከይድ ፍርሒ ወረራ። ደሓን ደሓን፣ ምሳኻ ኣብ ገዛ የራኽበና። እንኪ እዚ ገንዘብ ናይ ክልተ ወርሒ ደሞዝኪ እዩ። ሕጂ ክልቴኹም ውጹለይ። በሎም ጎይትኦም። ክሪስቶ ብኣግርሞት ክጥምቶ ድሕሪ ምጽናሕ፣ ባባ! ኢሉ ዘረብኡ ከይወድእ እንከሎ፣ ባባ ኣይትበለኒ፣ ባባኻ ድለ። በሎ ጎይትኦም። እዋእ፣ ናይ ብሓቂ ዲኻ? ሓተተ ክሪስቶ ብሕርቃን ጣዕ ክብል እናደለየ። ኣታ ኣውጻለይ እንድየ ዝብለካ ዘለኹ። ንዒ ንስኺ ሓውኺ ድዩ ኣፍቃሪኺ ሒዝክለይ ውጺ በጃኺ። በላ ጎይትኦም ንናርዶስ። ናርዶስ ቦርሳ ኣልዒላ ንክሪስቶ ብኢዳ ስሒባ ኣውጻቶ። ደርባያት! የሕዋት ምዃኖም እንተዝፈልጡ እንታይ ምስ በሉ? በለ ጎይትኦም የዒንቱ ካብኦም ከይፈለየ። ዘረብኡ ቀጸለ። ኣነ ጎይትኦም ኣነ ፈላልየ ዘዕበኽዎም ንዓኻ ክረብሓልካ ስለ ዝደለኹ እየ። ረቢሕልካ ኸኣ። ንዓኺ ግን ጥቕሚ ስለ ዘርከበኪ እየ ፈልየኪ። ካብ ሕጂ ንደሓር ድማ ኣይተድልዩንን ኢኹም። ምስ ዛንታ ስድራኹም ተዓጽዩ። ካላስ! ኢሉ ናብ ውሽጢ ኣተወ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሳልሳይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ኣብዚ ክንዛዝም ኢና። ምርኻብና ኣብ ራብዓይ ክፋል ክኸውን። ከም ወትሩ ላይክ ምግባር ኣይትረስዑ።